ኢራን ናይ ነዳጅ ቦታ خريكم يا مالتي حبير ناس كن رأيو הכל נופל ללבטים, אני אומר לך מתקפה אחת אחת הכל. אימא'לה, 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 זהו, למקלט.
ናይ ኢራን መራሕቲ ዝሞቱ ድማ እቶም ጋርዶም ከም ዝጠለምዎም እዩ ወይ ድማ ብቅርሺ ከም ዝተዓደጉ እናተገለጸ ይርከብ ማለት እዩ። እዚ ኣቢሉ ድማ ናይ ነዳጅ ዋጋ ምንም መፍትሒ ኣይተረኸበሉ ዓለም ብጣዕሚ ትቃወሰሉ ዘላ እቲ ውግእ ዘይኮነስ እቲ ነዳጅ ምውሳኹ እዩ። ስለዚ ብጣዕሚ እዩ ዘሕዝን። እዛ ቻናል እዚኣ እንተተመቸትኩም ላይክ ሼር ሰብስክራይብ ብምግባር ድማ ኣበራታትዑኒ። ከምዚኦም ዝበሉ ሓደሽቲ ነገራት ሒዘልኩም ስለ ዝቐርብ ብጽሞና ልክትወድእዎ ደሞ ብጣዕሚ እየ ዝደሊ። እንተወዲእኹምዎ ግን ብጣዕሚ እየ ዘመስግን ማለት እዩ። ፂን ኢልኩም ስለ ዘዳመፅኹምኒ ድማ ክብረት ይሃበለይ ክብል ይፈቱ። ሰናይ መዓልቲ ይግበረልኩም።